ህዝብ ኤርትራ ንጂኦፖለቲካዊ ረብሓ ኣሜሪካ ተባሂሉ መሰር ሰውሳኒኡ ካብ ዝንፈጎ መፋርቕ ዝሓለፈ ዘመን ጀሚርካ ተኸታተልቲ ምምሕዳራት ኣሜሪካ ኣንጻር ፍትሓዊ ቃልሲ ህዝቢ ኤርትራ ናጽነት ዝነበሮም ተጻራሪ መርገጺ ታሪኽ ዝሰነዶ ዘየካትዕ ጭብጢ እዩ። እዚ ተጻይ መርገጺ እዚ ንህዝቢ ኤርትራ ብግዜን ዕድላትን ሰብኣዊ ክሳራን ከቢድ ዋጋ እዩ ኣኽፊልዎ። እቲ ዝኸፍአ ድማ ከም መቐጸልታ ናይዚ ተጻይ መርገጺ እዚ ድሕሪ ናጽነት እውን እንትርፎ ኣብተን ቀዳሞት 7 ዓመታት ኣብቲ ድሕሪኡ ዝሰዓበ እዋን ደግሲ ታሪኽ ብዝመስል መልክዕ እቲ ተጻብኦታት ምቕጻሉ እዩ። ካብ 1998 ክሳብ 2000 ዓመተ ምህረት ዝባኑ ዝቐልዐ ናይ ውክልና ወራር ብምፍናው ልኡላውነት ህዝቢ ኤርትራ ንምድፋር ዝተኻየደ ሃቐነ ድሕሪኡን እቲ ብዶብ ዝተመኽነየ ወራር ፈሺሉ እቲ ጉዳይ ኣብ ፍርዲ ቀሪቡ ውሳኔ ምስ ተዋህቦ ኣህጉራዊ ሕጊ ብምጥሓስ ፍርዳዊ ብይን ኣብ ባይታ ከይትግበር ንምዕንቃጽ ዝተወስደ ስጉምታት ማዕረ ማዕረ ድማ ፖለቲካውን ቁጠባውን ዕብየት ኤርትራ ንምሕናቕ ዝተፈጸመ ሸርሒታት ብዙሕ እዩ። ሕጂ እውን እንተኾነ ምጋስ መባእታዊ ክብርታት ኣህጉራዊ ሕጊ ገና ይቐጽል ኣሎ። ኣብ 2002 ናይ መወዳእታን ቀያድን ፍርዳዊ ብይን ካብ ዝውሃብ እቲ ውሳኔ ከይትግበር ተዓንቂጹ ልዕልና ኣህጉራዊ ሕጊ ተረጊጹ ልኡላዊ መሬት ህዝቢ ኤርትራ ክሳብ ሕጂ ኣብ ትሕቲ ጎበጣ ይርከብ። ነዚ ቁልዕ ገሰት እዚ ንምኽዋል ተባሂሉ ጭብጥን መርትዖን ዘይነበሮ ብናጻ መርመራ ዘይተረጋገጸ ናይ ርእሰ ምክልኻል መሰል ህዝቢ ኤርትራ ነፊጉ በዓሎቕ ዝሓለፈ ዘይሕጋዊ ብይን እገዳውን ገና ኣብ ልዕሊ ህዝብን መንግስትን ኤርትራ ተጻዒኑ ኣሎ። እዚ እውን ሸውሃት ተጻባእቲ ስለ ዘይዕገበ ንህዝቢ ኤርትራ ብምፍርራሕን ብምሽባርን መኸትኡ ንምልማስ ካልእ ምርኢት ሰብኣዊ መሰላት ተኸፊቱስ ላዕልን ታሕትን ይበሃለሉ ኣሎ። ቀንዲ ዕላማ ናይዞም ተጻብኦታት እዚኦም ካልእ ዘይኮነ ነቲ ኣብ ልዕሊ ኤርትራን ኣህጉራዊ ሕግን ተፈጺሙ ዘሎ ቁሉዕ ገህሰት ብምኽዋል ንመንግስቲ ኤርትራ ኣሰናቢትካ ናይ ርእሰ ምክልኻል መሰልን ዓቕምን ብምንፋግ ኣፉ ምዕባስ እዩ። ካልእ መበገስን ምኽንዩነትን የብሉን። በዚ ኣንፈታዊ ወይ ቅድኣዊ ክበሃል ዝካል ኣሽካዕላል ዝዓበየ ግዳይ ዝኸውን ዘሎ ከዓ ኣህጉራዊ ሕግን ሕጋውነትን እዩ። በዚ መሰረት ህዝብን መንግስትን ኤርትራ ሕጂ እውን ሓቅን ፍትሕን ብሓይሊ ዓመፅ ክዕበስን ክቐተልን ስለ ዘይግባእ እዚ ሓደገኛ ገህሰት ኣህጉራዊ ሕግን መትክላትን ተኣሪሙ ኣብ ትሕቲ ጎበጣ ዝርከብ ልኡላዊ መሬት ህዝቢ ኤርትራ ብዘይ ቅድመ ኩነት ብቕልጡፍ ናጻ ክልቀቕ ደጊሞም ይምሕፀኑ። ነዚ ገህሰትን ዓለቑን እዚ ንምኽዋል ተባሂሉ ብዘይ ዝኾነ ጭብጥን መርትዖን ኣብ ልዕሊ ህዝቢ ኤርትራ ተስገዲዱ ዘሎ ዘይሕጋውን ዓማፅን ብይን እገዳ ድማ ኣብዚ ሕጂ እዋን ዘይርትዓውነቱ ንኹሉ ብሩህ ኮይኑ ስለ ዘሎ ብዘይ ወዓል ሕደር ክለዓል ግዜኡ እዩ። ማሕበረሰብ ዓለም ንኸምዚ ዝኣመሰለ ኣሽከዓላል ኣብ ሕግን ፍትሕን መሰል ህዝብታትን ክሳብ መዓስ እዩ ክጻወሮ ዝኽእል? ፕሬዚደንት ኢሳያስ ኣፈወርቂ ነዚ ኣመልኪቱ ኣብ ዝቐረበ እዋን ናብ ዋና ጸሓፊ ሕቡራት ሃገራትን ካልኦት ጸለውቲ መራሕቲ ሃገራትን ኣብ ዝተረዶ መልእኽቲ ፀቒጡ ከም ዘስመረሉ ደጊም እዚ ርኡይ ዓለቑን ዓመፅን እዚ ይኣክል ክበሃል ይግባእ። እንተ ህዝቢ ኤርትራ ብታህዲድ ብሽበራን ምስይጣንን ንፍትሕን ሓቅን ካብ ምቅላስ ዝግታእ ኣይኮነን። ኣብ መወዳእታ ከዓ በትሪ ሓቂ ትቐጥን እምበር ከም ዘይትስበር ርጉፅ እዩ።